ሰላም ሰላም ናይ ሸዊት ራያ ዩቱብ ተኸታተልቲ ሓመየኻትኩም ደሕና ዳኻትኩም ብኣና ኩሉ ሰላም እያ ኣምላኽ ምስክን ሓንቲ ኣነ ሰላም ዘለኹ ሰላም ኣምላኽ ይብዛሐልኩም ጥጥዕሙ ሰናይ ንዓኻትኩም በረኻተይ ከመይ ቀንኹምለይ ትጣፋፍና ደ በእውነት ትጣፋፍና እና ልማዕንቲ ሸዊት ራያ ብሓድስ ነገር መፃንሃ ማለት እዩ ስታይ ተውልኹኒ መጀመርታ ንዛ ቻናል ሓደስ ዝኾንኩም ሰብስክራይብ ብምግባር ቤተሰብ ዝኾንኩም ደግሞ ላይክ ኮመንት ሸር እናገበርኩም ኣበራትዕኒ እዛ ቪድዮ ደግሞ ብላይክ እተዋ ሰብስክራይብ ይገበርኩም ሰብስክራይብ ግብሩ ኣታ ሰብ ግበርና ድብሎም ሰብ ግበርና ሰብስክራይብ እናገበርኩም በተው ማለት እዩ እነ ልማዕንቲ ታይ ማለት እዩ ድረእኽኖ ጓላት ትፀንሓ ይኹን ግን ለይረእኽኖ ክጠቅም እዩ ማለት በተለይ ዳ ጓላት እዩ ዝና ወዳተይ ምልኸቲና ጓላት እዩ እና ታይ ደይ ክልክ እንደልየ ክልተስ ከምዚ በቃ ኣዕረኽቲ ክኾና እየንዋ ዓዲ ዓረብና ሰርሓስ ሓቂ ዝና ዓይኒ ናይ ውሽጢ ዓይኒ ልጥቀሞ እኒሄ ዕራ ማለት እዩ እሱ ተጠቕመንስ ዓራብ ልደብሩ እየስ ጎር እየብላታ ንዛ መሓዛ ማለት እዩ ካብ ገብራቶ ማለት እዩ ሳተን ሃመይ ሃም ደውፅኦ ሃመይ ሃም ደእትዮ ኣይርድአኒ ንዕሊ ገብር ለዮ ሃመይ ለን ከውፅኦ ኣነ የርየኒ ሃምቲ ለእትዮ ለላ ይረኽቦኒ ዋና ካብኡ ስለ ናይ ኣገልግሎት ወድኡ ድዩ እንታይ ሃም ዝኾነስ እንተቆልዓ ሰብ ዓይና ምላእተይ ሳይወፅ ይብሉ ማለት እዩ ብእውነት ከቢድ እዩ ካብ ፈጣርና ረሓቕና ኢና ንኸለና ኣዕራብ ገበሮ ላበልናስ ኣና ዓይነትን ልገበሮ ገበርና ማለት እዩ ነዛ ቪድዮ ትሪእዋኩም በእውነት ናይ ቆልዓ ቪድዮ እንሆ ከብለኩም ከቢድ እዩ ዋይ ፈጣርና ይፈቱ ስራሕና ሰራሕና እስከ ፈጣርና ወፃና ናወፃና ኸድለና ዝጎደለልና የብልና ብሳሙናና ሕፅብልና ተዛሃብና ተትመለካዕና ስታይ ነው ወይ እና ኣነ ኸዚ ኣዕራብ ከፀብቐን እዩ ዝኾነ ነገር ክልምጠጣ ተርእየንስ ብጣዕሚ ስለምስተናዕራ ብጣዕሚ ስለዝትጋባ ማለት የዋህ እያ ዓመተይ ልገበሮ ዋላ ግበሪ ምናምን ስለምስኣተን ስለዳጓር ለመርኾ ለምጠጠን ሕልምጠጣ ብለስ በቃ ንጥብጣብ የውፀለይ ብሳሙና ይሕፀ በቃ ጥዒት ይኾን ማለት እዩ ትንኣተተን ተጠቃሞ በቃ ዝኾነ ሕመም ይለምፀለይ እና እሳተን ተጠቃሞ ላበልናስ ኣይንጠቀም ማለት እዩ ከቢድ እዩ በእውነት ከቢድ እዩ በተለይ ኣብዚ ዲያስፖራ ኣብዚ ዓዲ ዓረብ ነብርና ዓዲ ኸይድና ንኣታተን እሪ ስምስም ኣብናያና ሕዝና ንህና ማለት እዩ ብናዕልና ኣይንጥቀም እና ዝፅቡቕ ኣይኮነ ተኾይናይ ከፈጣርና ወፀና ከለና በተለይ ካዘን ኣዕራብ ልጥቀሞ ለኣነ ላሰክፈን ማራ ማለት እዩ እዚ ፀፍሪ ገብረንስ ገብሮን እልሃልያ ዝኾነ ሰውነተን ክሓኳን ትብለንስ በቃ ዳዓምተይ በቃ ኢለ በቃ ሰውነተይ ስፍስፍ ይድል ስቅር ይድል በቃ ኣፈፈፍ ይድል ከቢድ እዩ ፅፍሪ ፈጣርስ ፅፍሪ ንሃልየናስ እቲ ንኣትኻ ኣይኮርናይዋ ናብ ዕለይ ክልቁም እቲ ንኣተይ የፀብቐኒ ዓይኒ ንሃልየናስ ዓይን ንኣተይ ይሕሸን ናበና ዓይንና ንልቁም በቃ ትናባዕናስ ካብ ንኣትኻ ፅቡቕ ኢላና ላገበርናስ ካብ ፈጣሪ ናወፃና ናረሓቕና ከለና እዚ ኩሉ ነገር ገብርለይ ኣዕራብ ሕነት ገብረና ዓቐባ ያወፃና ገበርያ ላበልናስ ሕማም በቃ ለይኾን ነገር ኢና ልብለና ማለት እዩ እና ብታድንሃትና ፈጣሪ ካብ ላዕሊ እስካዕ ካብ ታሕቲ እሪስ ስማ ብልፀድታ ብልፈጠርና ስለሽ ለቐምቆም ላበልና ሕማም ባዕልና ናምፅእ እና ብጣዕሚ ከቢድ እዩ ሓምዚ ደለ መሓዛ ለይሃብካ ማለት እዩ ምስ ዓርካ ለተፃላ ማለት እዩ ከቢድ እዩ ዘን ኣሕዋተይ ላ ቪድዮ ካብለክን ንጠንቀቅ አንቺ ታቂ ነበረ አይኔ ይሄ አይን ውስጥ የሚደረገው እየተበላሸ ማዳም እንደጣለች ከቆሻሻ ውስጥ አንስተሽ ነበር ለኔ ሰጠሽኝ ታቂ ነበረ አንቺ እንደተበላሸ ጋይስ እየሰማችሁት ነው እየሰማችኋት ነው እና አንቺ ከቆሻሻ ውስጥ አንስታ ጋይስ ሞክሪ ብላ ሰጠችኝ ማለት ነው አንድ አበሻ ከኔ ጋር የምትሰራው ማለት ነው ለስዝሽ ነው አይኔ ያልወጣለች ጋይስ ከቆሻሻ ውስጥ አንስታ ሰጠችኝ ሞከርኩኝ ዝም በይ በቃ እኔ አልሰማሽም አሁን ከዚህም በኋላ ከአይኔ ውስጥ አልወጣ ብላኛለች እየሰማችኋት ነው ጋይስ አርጊ ብላ ሰጠችኝ አደረኩኝ አሁን አፍሽን ዝጊ አስይዝሻለሁ ከአይኔ ውስጥ አልወጣ እያለች ነው ይሄው ስንት ቀኔ ዛሬ 4 ቀኔ ነው አስፈራርሻለሁ ምን ልታመጪ ነው ከአይኔ ውስጥ ጋይስ አይኔ እሷ ናት የሰጠችኝ ሞክሪ ብላ ማለት ነው አሁን ጋይስ ደግ ተደረግሽ እያለችኝ ነው አፍሽን ዝጊ ነግሬሻለሁ አፍሽን ዝጊ በዚህ ነው እና እቲ ቪድዮ ሃም ድርኦኹም ማለት እዩ ና ኽበራት ሓዋተይ ታይ ደየ ክብል ደልየ ተጠንቀቓ ገብር ለያላ እናት ገብር ለና ጉድ ኢላ ምፅለና በተለይ ኣነ ከረም ማለት እዩ ከረም يقيحن صحدينا لا تنلو تطلع على استأنا فتقول ما في حمام إذا نسبك الفنا قص نطلع أبي وصلها أنا ذاتن بقى كل كاتونس هندي طعم
ፈጣሪ ፍርሓት የብለኒ ናጽፍሬና እዝነኝ ሳተን عند عين لا جن على تاني لكما عين إننا عين الهالين عين وسخة خبري بونت እግዚአብሔር ስለጸወርና እናዳም ተሰራሕና እንሆን ሰላም ነውርናና በተለይ ማለት አስደት ነውርና በየፈቀድ ሀገራት ነውርና ወቲ ዓድዳተና همتن صعدن እሬስም ስም አብነ ሕዝናይና ወላ ጽፍሩ ዲዩ ጋማ አይኑ ዲዩ ፍንጨኸዲ ሁሉ ነገር ማለት ነው ወለድና ዳምስል የብልና በቃ ማቀምሁርና ዝደት ሁሉም ዘርሕና መጽናዳት እንዴ ይغيرنا ነው ከፈጣሪ አርሐውና ማለት ነው ከዚህ ሰውረና እዘና ፈጣሪ ጽድት ታብሉ ከእግርስ ካልዓልል ለበለና ከመጠረሽታ በአተት መካና በአተት ጸበቅና በአተ ማዕረግና ጽበራ እግዚአብሔር ይፈቅዶ አጋስታን ሰውቀት ነገር ለመጻና ነፍስና ነበላሽት ኮይና ካብልና አቀባይ ተወጽና መስፈጣርና ደግሞ ተረሐቀናላ ማለትና ለማንኛውም إذا تمثل حدثت لكم سبسكرايب ناقورهم أبارات بني ما مساعد حدا نقدر نتأكد يقولنا يحزنا المنسي مالتي تحققنا لايك سبسكرايب نقارس أي خفولي ساعتهم لا سبسكرايب قورنا مالتنا بستعرف السلام أملاخ يزحل لكم تطعم سنة نعخاتهم برخاتي بحدث فيديو سكعن مصقكم سلام قاني اللي سلام إكزابير مسخلخاتهم هندك نوح أدوي ولا لا شكلت خيبة حنيتني معك سمعت غني لك على نبحتي أدوي معرفة وقعتك عمفو عيني